ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ሶኒ 18 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ሪፓብሊክ ሶማልያ ሓሰን ሸኽ ማሕሙድ ኣብ ኤርትራ ዝገበሮ ናይ ስራሕ ምብጻሕ ዛዚሙ ተፋንዩ። ሃገራዊ መልቀቂ ፈተና 12 ክፍሊ ሎሚ ኣብ መላእ ሃገርን ኣብ ስዑድያን ክወሃብ ጀሚሩ። ኣብ ዞባ ዓንሰባ ኣብ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ስልጠና ተዋሂቡ። መንግስቲ ሶርያ ንፖሊሲታት ሃገራት ምዕራብ ብትሪ ከም ዝኹንኖ ደጊሙ ገሊጹ። ኣባላት ኔቶ ብጽሒተን ነቲ ኪዳን ኣብ እዋኑ ብዘይምኽፋለን ኣሜሪካ ቁጥዓኣ ገሊጻ። ሰሜን ኮርያ ተወሳኺ ፈተነ ባሊስቲክ ሚሳይል ከም ዘካየደት ተሓቢሩ። ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ኣብ ኤርትራ ናይ ክልተ መዓልታት ዑደት ዝፈጸመ ፕሬዚደንት ፌደራላዊት ሪፓብሊክ ሶማልያ ሓሰን ሸኽ ማሕሙድ ምስ ፕሬዚደንት ኢሳያስ ኣብ ምድንፋዕ ክልተኣዊ ዝምድናታትን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ድሕሪ ምዝታይ ተፋንዩ። ሻም ተወልደ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ይስዕብ። ፌደራላዊት ሪፐብሊክ ሶማልያ ሓሰን ሼክ ማሕሙድ ብዕድመ ፕሬዚደንት ኢሳያስ ኣፈወርቂ ኣብ ኤርትራ ዝገበሮ ናይ ክልተ መዓልታት ናይ ስራሕ ምብጻሕ ዛዚሙ ሎሚ 18 መጋቢት ኣብ ሰዓታት ድሕሪ ቀትሪ ተፋንዩ። ፕሬዚደንት ኢሳያስን ፕሬዚደንት ሓሰን ሼክ ማሕሙድን ትማሊ 17 መጋቢት ኣብ ሰዓታት ምሸት ኣብ ኣዳራሽ ሃገር ኣብ ዝገበሮ ርክብ ኣብ ምድንፋዕ ክልተኣዊ ዝምድናታትን ምምዕባል ሽርክነታዊ ምትሕግጋዝን ከምኡውን ንክልቲኡ ሃገራትን ህዝብታትን ሓባራዊ ኣገዳስነት ኣብ ዘለዎ ዞባውን ኣህጉራውን ጉዳያትን ምዕባለታትን ዘትዮም። ድሕሪ እቲ ርክብ ፕሬዚደንት ሓሰን ሼክ ማሕሙድ ንኤሪና ብዝሃቦ ቃል ዕላማ ዑደቱ ሙሉእ ርግኣት ምስ ዘለዋ ኤርትራን መራሒኣን ምምኽኻር ኣገዳሲ ስለ ዝኾነ ብዛዕባ እቲ ኣንጻር ሽበራ ዘካይድዎ ዘለዉ ቃልሲ ንፕሬዚደንት ኢሳያስ ሓበሬታ ንምሃብ ከምኡውን ኣብ ምዕባለታት ዝምድና ክልቲአን ኣሓት ሃገራትን ዞባናን ሓሳብ ንምልውዋጥ ከም ዝኾነ ብምጥቃስ ኤርትራ ንሶማልያ ትገብሮ ዘላ ደገፍ ሞጊሱ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። እዚ ከምዚ ኢሉ እንከሎ ፕሬዚደንት ኢሳያስ ኣፈወርቅን ፕሬዚደንት ሓሰን ሼክ ማሕሙድን ትማሊ 17 መጋቢት ድሕሪ ሰዓታት ፈጠረት ጾም ረመዳን ኣብ ቀንዲ ጎደናታት ኣስመራ ብእግሮም ብምዝዋር ንዝነበረ ጠሊ ዝዓብለሎ ክሊማ ኣስተማቒሮም። ሃገራዊ መልቀቕ ፈተና ካልኣይ ደረጃ ማለት ማትሪክ ሎሚ 18 መጋቢት ኣብ ውሽጢ ሃገር ኣብ 26 ነቑጣታት ከምኡውን ኣብ ስዑድያ ኣብ ሪያድን ጅዳን ኣብ ክልተ ነቑጣታት ብጠቕላላ ኣብ 28 ነቑጣታት ክወሃብ ጀሚሩ። ኣብዚ ክሳብ 25 መጋቢት ዝቕጽልን 12 ዓውድታት ትምህርቲ ዝሽፍንን ሃገራዊ መርመራ 50 ሚእታዊት ደቂ ኣንስትዮ ዝርከቦም 30,779 ተፈተንቲ ይሳተፉ ኣለዉ። ካብ ተፈተንቲ እቶም 60 ሚእታዊት ኣብ ሳዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑ ተምሃሮ ቤት ትምህርቲ ዋርሳይ ይከኣሎን ኣብያተ ትምህርቲ ቴክኒክን፣ እቶም 40 ሚእታዊት ድማ ዳግማይ ዝፍተኑ ኣባላት ሓይልታት ምክልኻልን ካልኦት ትካላትን እዮም። ዳግማይ ተፈተንቲ ኣባላት 34፣ 35 ዙርያታት ሃገራዊ ኣገልግሎት ኣብ ዞባ ማእከል ኣብ ሓሙሽተ፣ ኣብ ሰሜናዊ ቀይሕ ባሕሪ ኣብ ሰለስተ፣ ኣብ ዓንሰባ ኣብ ሓደ፣ ኣብ ጋሽ ባርካ ኣብ ኣርባዕተ፣ ኣብ ዞባ ደቡብ ኣብ ኣርባዕተ፣ ኣብ ደቡባዊ ቀይሕ ባሕሪ ድማ ኣብ ሓደ ነቑጣታት ተኸፋፊሎም ይፍተኑ ኣለዉ። ቁጽሪ ተሳተፍቲ ካብ ናይ ዝሓለፈ ዓመት ብ45 ሚእታዊት ክብ ከም ዝብል ካብ ማእከል ምዘናን ግምገማን ሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ዝተረኸበ ሓበሬታ የነጽር። ኣብ ዞባ ዓንሰባ ኣብ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ስልጠና ተዋሂቡ። ወኪል ኤሪና ሃብተ ገርግሽ ተስፋ ማርያም ዝለኣኾ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ ትሽዓተ ንኡስ ዞባታት ዓንሰባ ንዝነጥፋ ኮሚቴታት ምርግጋጽ መሰላት ቆልዑን ምውጋድ ክሽቦን መርዓ ትሕቲ ዕድመን ካብ 2 ክሳብ 15 መጋቢት ስልጠና ተዋሂቦም። እቲ ብምውሃድ ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕናን ሃገራዊ ማሕበር ደቂ ኣንስትዮ ኤርትራን ብዝቖመት ኮሚቴ ዝተኻየደ ስልጠና ጎዳእቲ ባህላዊ ልምድታት ኣብ ምውጋድን መሰላት ቆልዑ ኣብ ምምኽባርን ዘተኮረ እዩ። ብደረጃ ዞባ ኣብ ከተማ ከረን ኣብ ዝተኻየደ መዛዘሚ ስልጠና፣ ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ዘስምዖ ቃል፣ ኣብ ዝሓለፈ ዓመታት ንዝተሰላሰለ ስራሓት ብምግምጋም ዝለዓለ ንቕሓት ብምስራጽ ዝሓሸ ውጽኢት ንምምዝጋብ ብውህደት ክስራሕ ኣዘኻኺሮም። ኣኼበኛታት ድሕሪ ዝገበሮ ዓሚቕ ዘተን ክትዕን ዝካየድ ጎስጓስ ኣድማዒ ንክኸውን ብቋንቋ ዓዲ ክካየድ፣ ሕጊ ዝጠሓሱ ሰባት ብማዕረ ዝፈጽምዎ ገበን ዝዳረግ ስጉምቲ ክውሰደሎም፣ ሃይማኖታውያን ትካላት ሓያል ጎስጓስ ከካይዳ ዝብልን ካልእን ለበዋታት ኣቕሪቦም። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ ተኸስተ ዘርኣይ ብግዲኡ፣ ነቲ ዘሎ ጸገማት ኣለሊኻ ንምውጋድ ዝካየድ ዘሎ ጻዕሪ ንምዕዋት ኮሚቴ ኣብ ሕብረተሰብ ጽልዋ ክተስርጽ ተላብዮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ መወዳእታ፣ ቂሙን ዘለዋ ኮሚቴታት ሓላፍነታውያን ብምዃን ናብ ደረጃ ዓድታትን ስድራ ቤታትን ወሪደን ክሰርሓ፣ ከምኡውን መራሕቲ ሃይማኖት፣ ዓበይቲ ዓድን ጸለውቲ ሰባትን ጎስጓሳት ክሕይሉ ኣተሓሳሲቦም። ኣብ ንኡስ ዞባታት ድገን ኣቑርደትን ኣብ ቀዳማይ መንፈቕ ዓመት ትምህርቲ 2023-24 ተሳታፍነት ተምሃሮ ዕቤት ከም ዘመዝገበ ኣብ ዝተኻየደ ገምጋም ተሓቢሩ። ኣብቲ ኣኼባ ኣብ ንኡስ ዞባ ድገ ቁጽሪ ተምሃሮ ብ17 ሚእታዊት፣ ኣብ ንኡስ ዞባ ኣቑርደት ድማ ብ11 ሚእታዊት ከም ዝዓበየ ክግለጽ እንከሎ፣ ተራን ኣበርክቶን ምምሕዳራትን መሻርኽቲ ኣካላትን ተሞጊሱ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ኣቑርደት መምህር ገብረ ሚካኤል ኣልኣዛር፣ ኣብ 16 ምምሕዳራት ከባቢ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 43 ኣብያተ ትምህርቲ ከም ዘለዋ ብምጥቃስ፣ ኣብተን ኣብ ከተማ ኣቑርደት ዝርከባ ኣብያተ ትምህርቲ ጻዕቂ ተምሃሮ ስለ ዘሎ ቆላሕታ ከም ዘድልዮ ኣገንዚቡ። ኣብ ንኡስ ዞባ ድገ ድማ ኣብ 10 ምምሕዳራት ከባቢ 36 ኣብያተ ትምህርቲ ተዋዲደን ስሩዕ ኣገልግሎት ይህባ ከም ዘለዋ ዝሓበረ ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ዓብደላ ዑመር፣ ቁጽርን ብቕዓትን ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምምሕያሽ ዝውሰዱ ዘለዉ ተበግሶታት እወታዊ ውጽኢት ይርከቦም ከም ዘሎ ብምጥቃስ፣ ኣብ ዝሓለፈ ዓመተ ትምህርቲ ብሉጽ ውጽኢት ዘመዝገባ ኣብያተ ትምህርቲ ዓዲ ብርሂም፣ ተክረሬት፣ ሓሻኪቶን ሃዋሻይትን ከም ተሸለማ ሓቢሩ። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ኣብ ዝተፈላለየ ከባቢታት ዝተዋደዳ ትካላት ትምህርቲ ብቑዕን ምስ ብዝሒ ነበርቲ ዝመጣጠንን ኣገልግሎት ንክህባ ቀጻሊ ዝስራሓሉ ዘሎ ምዃኑ ብምግላጽ፣ ጎኒ ጎኒ እቲ ተሳታፍነት ንምዕባይ ዝሰላሰል ዘሎ ዕማም ብቕዓት ንምምሕያሽ ብዕቱብ ክስራሕ ኣተሓሳሲቡ። ኣብ ንኡስ ዞባ ዓረዛ ብ16ን 17ን መጋቢት ዝተኻየደ ባህላውን ስፖርታውን ቅነ ተምሃሮ ብውዑዕ መንፈስ ተዛዚሙ። ኣብቲ ብውድድራት ዝመዓረገ መደብ 137 ጋንታታትን 1474 ተምሃሮን ከም ተሳተፉ ዝሓበረ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ከሰተ ሃብተ፣ ንዓወትን ድምቀትን ናይቲ መደብ ኣበርክቶ ንዝገበሩ ኣመስጊኑ። ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ተስፋሂወት ወልደገርጊስ ብወገኑ፣ እቲ ቅነ ኣካል መስርሕ ምምሃርን ምስትምሃርን ኮይኑ፣ ተምሃሮ ጥዑይ ኣካልን ኣእምሮን ንኽውንኑ ዝዓለመ ምዃኑ ብምጥቃስ፣ ተምሃሮ ነቲ ብክልሰ ሓሳብ ዝቐስምዎ ፍልጠት ብግብራዊ ስራሕ ዝድርዕሉ ባይታ ከም ዝኾነ ኣብሪሁ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ምምሕዳርን ፋይናንስን መምህር ጉበን ሓድሽ ድማ፣ ተምሃሮ ዝንባሌኦም ኣለልዮም ተወዳዳርነቶም ንምዕባይ ንዘካይድዎ ዘለዉ ቀጻሊ ጻዕሪ ሞጊሱ። ኣብ መዛዘሚ ናይቲ ቅነ ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም፣ ካብ ኩሉ ኩርናዓት ናይቲ ንኡስ ዞባ ተኣኻኺቦም ዕዉት ቅነ ንዘካየዱ ዮሃንኡ ብምግላጽ፣ ተምሃሮን ኣብያተ ትምህርትን ብዘመዝገብዎ ዓወት ከይተዛነዩ ንዝበረኸ ኣማዕድዮም ክጽዕሩ ተላብዩ። ኣብ መወዳእታ ንዕዉታት ሽልማት ተዓዲሉ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሃገራት ምዕራብ ኣንጻር ሃገሩ ንዝኽተልኦ ዘሎ ኣዕናዊ ፖሊሲታት ብትሪ ከም ዝኹንኖ መንግስቲ ሶርያ ደጊሙ ገሊጹ። እዚ ዝሕበር ዘሎ ኣሜሪካ፣ ብሪጣንያ፣ ጀርመንን ፈረንሳን ብ17 መጋቢት ኣብ ዘውጽኦ ሓበራዊ መግለጺ ንፖሊሲታት መንግስቲ ሶርያ ድሕሪ ምውቃሰን እዩ። ጠንቂ ናይቲ ኣብ ሃገሩ ተኸሲቱ ዘሎ ጸጥታዊ፣ ወተሃደራውን ቁጠባውን ቅልውላው ምትእትታው ብኣሜሪካ ዝምርሓ ሃገራት ምዕራብ ምዃኑ ዝወቅስ መንግስቲ ሶርያ፣ እቲ ሓበራዊ መግለጺ ነዚ ሓቂ እዚ ንምኽዋል ከም ዝኾነ ኣረዲኡ። ሃገራት ምዕራብ ን13 ዓመታት ኣብ ዝቐጸለ ግጭት ሶርያ ሽበራውያን ኣብ ምምዋል፣ ጸጋታት ኣብ ምዝማትን ናይ ጸልመ ዘመተ ኣብ ምክያድን ተዋፊረን ከም ዝጸንሓ እዩ መንግስቲ ሶርያ ዝኸስስ። በቲ ግጭት ልዕሊ ፍርቂ ሚልዮን ሰባት ክቕተሉ እንከለዉ፣ ሚልዮናት ከም ተመዛበሉ ጸብጻባት የረድኡ። ምትእትታው ሃገራት ምዕራብ፣ ብቐንዱ ድማ ኣሜሪካ፣ ገና ከም ዘየብቅዐ ዝገለጸ እቲ መንግስቲ፣ ኣሜሪካ ሰራዊታ ካብ ሶርያ ከተውጽእ ደጊሙ ጸዊዑ። ኣሜሪካ ኣብቲ ብጸጋታት ሃብታም ነዳዲ ይቕሬታ፣ ብጸጋታት ነዳዲ ሃብታም ዝኾነ ሰሜናዊ ሶርያ ልዕሊ 900 ወተሃደራት ኣዋፊራ ከም ዘላ ይፍለጥ። ኣባላት ኪዳን ሰሜን ኣትላንቲክ ኔቶ ብጽሒተን ነቲ ኪዳን ኣብ እዋኑ ክኸፍላ ብዘይምኽኣለን ኣሜሪካ ቁጥዓ ገሊጻ። ኣሜሪካ ነዚ ዝሓበረት ኣርባዕተ ኣባላት ናይቲ ኪዳን ማለት ጀርመን፣ ኢጣልያ፣ ስጳኛን ቤልጅምን ዝሓለፈ ዓመት ክኸፍልኦ ዝነበረን ብጠቕላላ 56 ቢልዮን ዶላር ከም ዘይከፈላ ብምውቃስ እያ። እቲ ክስተት ንወተሃደራዊ ዓቕሚ እቲ ኪዳን ንድሕሪት ክጎቶ ከም ዝኽእል ኣሜሪካ ኣጠንቂቓ። ኣሜሪካ ኣብ 2023 ነቲ ኪዳን 1.3 ትሪልዮን ዶላር ወጻኢ ከም ዝገበረት እዮም ጸብጻባት ዝጠቕሱ። ኣባላት ኔቶ ኣብ 2014 ብዝኸተምኦ ስምምዕ መሰረት 2% ካብ ጃምላ ሃገራዊ እቶተን ነቲ ኪዳን ክኸፍላ እዩ። ይኹን እምበር እቲ ብጽሒት ንሓያሎ ኣባል ሃገራት ልዕሊ ዓቕመን ኮይኑ ከም ዘሎ ጸብጻባት የረድኡ። ብርክት ዝበላ ኣባላት ኔቶ ንዩክሬን ክድግፋ ክብላ ኣብ ቁጠባዊ ቅልውላው ከም ዝወደቓ እዩ ዝሕበር። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ደቡብ ኮርያ ዑደት ኣብ ዘካይደሉ ዘሎ እዋን፣ ሰሜን ኮርያ ሎሚ 18 መጋቢት ፈተነ ባሊስቲክ ሚሳይል ከም ዘካየደት ተቓሊሑ። እቲ ናይ ሓጺር ርሕቀት ፈተነ ብቐንዱ ነቲ ዑደት ንምቅዋም ምዃኑ እዮም ተንተንቲ ዞባ ኤስያ ዝእምቱ። ቀንዲ ምኽንያት ዑደት ጸሓፊ ጉዳያት ወጻኢ ኣንቶኒ ብሊንከን ኣብ ልዕሊ ሰሜን ኮርያ ጸቕጢ ንምፍጣር ምዃኑ እዩ ዝግለጽ። ኣሜሪካን ደቡብ ኮርያን ዘካይድኦ ዘለዋ ሓበራዊ ወተሃደራዊ ንጥፈታት፣ ሰሜን ኮርያ ወተሃደራዊ ዓቕማ ከተደልድል፣ ብቐንዱ ኸኣ ፈተነታት ሚሳይል ከተካይድ ከም ዝደፋፍኣ እያ እትሕብር። ኣሜሪካ ከም ኣካልቲ ኣብ ዞባ ኤስያ ተካይዶ ዘላ ወተሃደራዊ ወፍሪ፣ ኣብ ደቡብ ኮርያ ኣስታት 28,000 ወተሃደራት ኣዋፊራ ከም ዘላ ጸብጻባት ይሕብሩ። ብ17 መጋቢት ኣብ መንጎ ወተሃደራት ፓኪስታንን ኣፍጋኒስታንን ምልውዋጥ ተኹሲ ከም ተኻየደ ካብቲ ከባቢ ዝተፈነወ ዜና ኣረዲኡ። ሰራዊት ፓኪስታን ኣብ ግዝኣት ኣፍጋኒስታን መጥቃዕቲ ኣየር ከም ዘካየደ ዝኸስስ መንግስቲ ጣሊባን ናይ መልሰ ግብሪ ስጉምቲ ከም ዝወሰደ እዩ ሓቢሩ። ፓኪስታን ዘካየደቶ ደብዳብ ተኹታኺ ምዃኑ ዝወቅስ ጣሊባን ተወሳኺ ንጥፈታት ካብ ምፍጻም ክትሕየብ ጸዊዑ ኣሎ። ይኹን እምበር ፓኪስታን ነቲ ብጣሊባን ዝቐረበላ ክሲ ዛጊት ምላሽ ኣይሃበትሉን። ጎረባብቲ ሃገራት ኣፍጋኒስታንን ፓኪስታንን ኣብ ዶባተን ብዝካየድ ተደጋጋሚ ሽበራዊ መጥቃዕትታት ክካሰሳ ከም ዝጸንሓ ጸብጻባት የረድኡ። ኣብ ፕሬዚደንታዊ ምርጫ ሩስያ ፕሬዚደንት ቭላድሚር ፑቲን ብዓብላሊ ድምጺ ከም ተዓወተ ኮሚሽን ምርጫ ሩስያ ኣፍሊጡ። ፕሬዚደንት ፑቲን ኣስታት 88% ድምጺ ብምርካብ ንተወሳኺ 6 ዓመታት ክመርሕ ከም ተመርጸ እዩ ተገሊጹ ዘሎ። እቲ ውጽኢት ድሕሪ ምፍራስ ሶቭየት ሕብረት ኣብ ፕሬዚደንታዊ ምርጫ ሩስያ ካብ ዝተመዝገበ ዝዓበየ ምዃኑ እዮም ጸብጻባት ሓቢሮም። ፕሬዚደንት ፑቲን ድሕሪ ዓወቱ ኣብ ዝሃቦ መግለጺ፣ ሃገራት ምዕራብ ንሩስያ ንምድኻም ከካይድኦ ዝጸንሓ ወተሃደራዊ፣ ዲፕሎማስያውን ቁጠባውን ሸርሕታት ከም ዘይተዓወተ፣ ብኣንጻሩ ሩስያ ኣብቶም ጽላታት እወታዊ ገስጋስ ከም ዘመዝገበት ኣረዲኡ። ብዘይካዚ ፕሬዚደንት ፑቲን ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ዘካየዶ ዘሎ ሓደገኛ ክብል ዝገለጾ ወተሃደራዊ ምንቅስቓስ ሳልሳይ ውግእ ዓለም ከየስዕብ ከም ዘስግእ ኣጠንቂቑ። ህዝባዊት ሪፓብሊክ ቻይናን ኒውዚላንድን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ሚኒስተር ጉዳያት ወጻኢ ቻይና ዋንግ ዪ ሎሚ 18 መጋቢት ኣብ ከተማ ዊሊንግተን ምስ ላዕለዎት ሰብ መዚ ኒውዚላንድ ኣብ ዘካየዶ ርክብ እዩ ተበጺሑ። ክልቴና ሃገራት ዞባዊ ጸጥታ ንምውሓስ ከም ዝተሓጋገዛ እውን ኣብቲ ርክብ ኣፍሊጠን። ሚኒስተር ጉዳያት ወጻኢ ዋንግ ዪ ዝመጽእ 20 መጋቢት ኣብ ኣውስትራልያ ተመሳሳሊ ዑደት ብምክያድ ርክባት ከካይድ መደብ ኣሎ። እቲ ዑደት ኣብ መንጎ ህዝባዊት ሪፓብሊክ ቻይናን ኣውስትራልያን ተፈጢሩ ንዘሎ ዘይምቅዳው ንምህዳእ እወታዊ ተራ ከም ዝህልዎ ይእመት። ዒራቃዊ ዕጡቕ ጉጅለ ትማሊ 17 መጋቢት ኣብ ልዕሊ ዕላማታት እስራኤል ተወሳኺ መጥቃዕቲ ሰብ ኣልቦ ነፈርቲ ኣካይዱ። እዚ ንወተሃደራዊ መደበራት ዕላማ ዝገበረ ምንባሩ ዝተጠቕሰ መጥቃዕቲ፣ ነቲ እስራኤል ኣብ ልዕሊ ወሽመጥ ቃዛ ትፍጽሞ ዘላ ደብዳብን ኣሜሪካ ትገብረላ ዘላ ወተሃደራዊ ደገፍን ንምቅዋም ምዃኑ እዩ ተገሊጹ። እቲ ዕጡቕ ጉጅለ ብ8 መጋቢት እውን ንመዓርፎ ነፈርቲ፣ ወተሃደራዊ መደበራትን ትካላት ነዳድን እስራኤል ዕላማ ዝገበረ መጥቃዕቲ ኣካይዱ ምንባሩ ይዝከር። እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ፣ ካብ ሊባኖሳዊ ምንቅስቓስ ሕዝቡላህ እውን ሓያል ወተሃደራዊ ተቓውሞታት ይገጥማ ከም ዘሎ ይፍለጥ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ሪፓብሊክ ሶማልያ ሓሰን ሸኽ ማሕሙድ ኣብ ኤርትራ ዝገበሮ ናይ ስራሕ ምብጻሕ ዛዚሙ ተፋንዩ። ሃገራዊ መልቀቒ ፈተና 12 ክፍሊ ሎሚ ኣብ መላእ ሃገርን ኣብ ስዑድያን ክወሃብ ጀሚሩ። ኣብ ዞባ ዓንሰባ ኣብ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ዘተኮረ ስልጠና ተዋሂቡ። መንግስቲ ሶርያ ንፖሊሲታት ሃገራት ምዕራብ ብትሪ ከም ዝኹንኖ ደጊሙ ገሊጹ። ኣባላት ኔቶ ብጽሒተን ነቲ ኪዳን ኣብ እዋኑ ብዘይምኽፋለን ኣሜሪካ ቁጥዓኣ ገሊጻ። ሰሜን ኮርያ ተወሳኺ ፈተነ ባሊስቲክ ሚሳይል ከም ዘካየደት ተሓቢሩ። ዝኸበርኩም ተኸታተልቲ፣ ንሎሚ ሶኒ 18 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ተዛዚሙ። ምስ ተረፍኩም ምርባትና ሰላም።